እዙይ ድምጽ ራዲዮ ኤረና ኢራን ምስ ኤርትራ ዝምድና ከተደልድል ከምትደሊ ገሊጻ ሓይሊ ባሕሪ ሱዳን ኣብ ገማግም ቅሒ ባሕሪ ኣጽዋር ዝጸዓነ ጃልባ ሒዙ ኣብ ርእሰ ምሕዳር ሶማሊላንድ ንሕዳር ክካየድ ዝነበሮ ምርጫ ፕሬዚደንት ንዓመታት ተሰጋጊሩ ኣርእስተ ዜና ክትከታተሉ ጽኒሕኩም ክቡራት ሰማዕትና ዝርዝራቱ ይቕጽል ኢራን ምስ ኤርትራ ዝምድና ከተደልድል ከምትደሊ ገሊጻ ሚኒስትሪ ጉዳያት ወጻኢ ኢራን ብ25 መስከረም ኣብ ዘውፅኦ መግለጺ ኣብ ኒውዮርክ ብዝተኻየደ መበል 77 ሓፈሻዊ ጉባኤ ሕቡራት ሃገራት ዝሳተፍ ዘሎ ሚኒስትር ሁሴን አሚር ዓብዱላህያን ምስ ኤርትራዊ መዘንኡ ኣቶ ዑስማን ሳልሕ ተራኺቡ ከም ዘተየ ኣፍሊጡ ክልቲኦም ሚኒስትራት ጎኒ ጎንቲ ናይ ሕቡራት ሃገራት ጉባኤ ኣብ ዘካየድዎ ዘተ ፕሬዚደንት ኢራን ኢብራሂም ራይሲ ንንጡፍ ግደ ኤርትራ ኣብ ቀርኒ ኣፍሪቃ ብተገዳስነት ከም ዝከታተሎ እቲ መግለጺ ብተወሳኺ ገንዚቡ ኤርትራን ኢራንን ክብን ለጠቕን ዝብል ዝምድና እኳ እንተጸንሐን ድሕሪ ምውላዕ ኩናት የመን ኣብ 2015 ግና ዛሕቲሉ ዝርከብ ኤርትራ ምስ ሕቡራት ኢማራትን ስዑድ ዓረብን ብምዃን ኣንጻር ሑቲ ናይ የመን ክትስለፍን ከላ ኢራን ድማ በንጻሩ ንሑቲ ወተሃደራውን ፖለቲካውን ደገፍ ከም እትገብረሉ ይግለጽ ሓይሊ ባሕሪ ሱዳን ናብ ገማግም ቅሒ ባሕሪ ኣጽዋር ዝጸዓነ ጃልባ ከም ዝሓዘ ንመግለጺ ኣፈኛ ሰራዊት ሃገር ብምጥቃስ ሱዳን ትሪቢዩን ሓቢሩ እቲ ብ24 መስከረም ኣብ ክልማይ ሱዳን ከባቢ ደሴት ሳባት ዝተታሕዘ ጽዋር ልዕሊ 9 ጠበናጁ 160 ግሪኖቭ ዝዓይነቱ ማሽንጋን 182 ሰናዱቕ ጠያይትን ልዕሊ 43 ሰናዱቕ ቦምባታትን ተፈንጀርትን ምዃኑ እቲ መግለጺ መልኪቱ እቲ ጽዋር ብዘይሕጋዊ መገዲ ካብ የመን ዝመጸ ምዃኑ ዝጠቐሰት መግለጺ ናብ መንን ንምንታይን ዕላማ ክውዕል መደብ ከም ዝነበሮ ኣየነጸረን ነታ ጃልባ መሪሖም ዝመጹ 4 የመናውያን እውን ኣብ ቀይዳ ኣትዮም ኣለዉ ኣብ ዝሓለፈ ቅንያት እውን ናብ ኣልሸባብ ዝተላከይ ዝተባህለ ጽዋር ዝጸዓነት ጃልባ ኣብ ክልል ማያት ሶማል ከም ዝተታሕዘት ሰበስልጣን ሃገር ጠቒሶም ኣብ ርእሰ ምሕዳር ሶማሊላንድ ድሕሪ 2 ዋርሕ ክካየድ ዝነበሮ ምርጫ ፕሬዚደንት ንዝመጽእ ዓመት ክካየድ ተሰጋጊሩ እቲ መስርሕ ካብ 13 ሕዳር 2022 ናብ ሓምለ 2023 ከም ዝተሰጋገረ ዘረጋገጸ ኮሚሽን ምርጫታ ርእሰ ምሕዳር ዝርዝር መግለጺ ይሃበሉን ስልጣኑ ኣብ ወርሒ ሕዳር ዘብቅዕ ፕሬዚደንት ናይታ ርእሰ ምሕዳር ሙሲ ቢሒ ዓብዲ ምርጫ ክናዋሕ ከም ዝደሊ ዝንፍት መግለጺታት ኣብ ዝወጻሉ ኣብ ወርሒ ነሓሰ ኣንጻሩ ህዝባዊ ተቓውሞን ናዕብን ምክያዱ ይዝከር ምስግጋር ምርጫ ፕሬዚደንት ብኮሚሽን ምርጫታ ሃገር ድሕሪ ምርግጋጹ ኣብታ ርእሰ ምሕዳር ፖለቲካዊ ቁርቁስ ኣብ መንጎ ሰልፍታት ጥራይ ዘይኮነ ናብ ጎነጽ ከይዓርግ ተሰጊዩሎ ኣብ 1991 ካብ ሶማል ተፈልያ ርእሰ ምሕዳር ኣውጃ ትርከብ ሶማሊላንድ ዝሓሸ ጸጥታዊ ርግኣትን ምስግጋር መንግስቲ እንኳ እንተለዋ ዛጊድ ከም ልኡላዊት ሃገር ወግዓዊ ፍልጦ ኣይተዋህባን ዜና ኣብዚ ይፍጸም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ